Salam takatatel tim ada berisat. Jukhabarkum takatatel ti satellite television rasat. Aham erisatak afarafihi erdai. Salam babi mel alam terkabu takatatel tim ada bat television erisat. ስደተኛውን አክል ተኩናት ይተቀርቀን ዘሎ በደገፍቲ ግብረሽ ብራዊ ጉጅለ ህግደት ከምስተአክለ ተሐብሩሎ ዝኸበርኩም ማብ ኩሉ ኹርናዓት ዓለም ተርከቡ ተኸታተልቲ መደበር ቴሌቪዥን ኤሪሳት አድራሻ ቀይርና ስለዘለና በዚ ትሪዎ ዘለኹም ፍሪኩዌንሲ ክትረኽቡና ከምትኽእሉ ከነበስረኩም ንፈቱ ናፃን ዘይሸራዊትን መደበር ቴሌቪዥን ኤሪሳት ንኹሉ ክፋል ሕብረተሰብና ብዝሓቁፍ መንገዲ እዋናውን መሃርን ዝተጻረ ሓበሬታ ንህዝቢ ብምቕራብ ክሳዕ ረህዋን ሓርነትን ህዝብና መጺኡ ዲሞክራስያዊትን ቋማዊትን ሃገር እትምስረት ከዓ ቀልስና ኣሐይልና በዚ ኣብ ስክሪን ዝተጠቕሰ ኣድራሻ ፈኖና ብዝበለጸን ብዝሓየለን መንገዲ ይፍኖ ከም ዘሎ ክንሕብረኩም ንፈቱ መደበር ቴሌቪዥን ኤሪሳት ናጽነት ኤርትራ ወላዲ ኻሞይቱ ዘይተቐብረላ ንስለ ናጽነት ኤርትራ ዝተኸፍለ ዋጋ ረዚንን ከቢድን መስዋዕት ምዃኑ ቁፅሪ ዝተሰውኡን ኣካሎም ዝሰንከሉን ተጋለልቲ ምርኣይ ወይ ምዝካር እኹል መረፅን እዩ እቲ ዝሓለፈ 30 ዓመታት ብረታዊ ቃልሲ ድማ ሰፍ ዘይብል ንዋታውን ገንዘባውን ክሳራታት ኣኸቲል እዩ እንተኾነ ዓስብቲ ኩሉ መስዋዕትን ስንክልናን ብመሬታዊ ናጽነት ጥራሕ ከቶ ክልበስ ኣይከኣለን ኣይክእልን እውን እዩ እቲ ምንታይ ሕመረት ናጽነት ሰፊሕን ዓሚቑን ስለ ዝኾነ ጸላእትኻ ወይ ድማ ገዛእትኻ ካብ መሬት ሓግሒካ ምውፃእ ጥራሕ ናጽነት ዘስሚ ኣይኮነን ናጽነት እምነት ናጽነት ምዝራብን ምጽሓፍን ቅዋም ምትካልን ብኡ ምግዛእን ዓንዲ ማእኸል ሕላገት መንገድኻ ምግባር እምበር ብናጽነት መሬት ጥራሕ ን33 ዓመታት ክትሕመል ዓመት መፀ ኣብ ዝተመረፀት መዓልታትን ብዝተደለየ ኣንፈታትን ብጓይላን ዳንኪራን ክትሕለፎ ምፍታን ንትርጉም ናጽነት ካብ ዘይምርዳእ እዩ ኣብ ኤርትራ ኣብ ዝሓለፈ 33 ዓመታት ደሃዮም ዝጠፍኡ ኤርትራውያን ኣዲኦም ትቝፀሮም ይዘብል ኣብ ፈቐዶ ኣብያተ ማእሰርትን ሸላታትን ዘለዉ ድማ ፈቒድካ ኣይትውድኦምን ኢኻ እቲ መእሰሪኦም ምኽንያት ድማ ቕልጥጥቆ ምዃኑ ኸይኣክል ብናይ ሓደራ ዝተባህለ ኣገባብ ማእሰርቲ ብዘይክስን ፍርድን ብምዃኑ ንሰሜን ኮርያ ዝሓለፈ ጭቆናን ባርነትን ተኸሲቱ ከም ዘሎ ማንም ሕልና ዘለዎ ወዲ ኣዳም ክምስክሮ ዝኽእል ሓቂ እዩ ሎሚ ቕነ ኣብ ስነ ጥበብ ዝነጥፉን ኣድናቕቲ ስነ ጥበብን ዝኾኑ ክዛረቡሉን ክዕልሉን ዝቐነዩ ገለ ክጠቅስ ክፍትን እየ ሓደ ወገን ንስነ ጥበበኛ ኪሮስ ኣስፋሃ ንዝገብሮ ዘሎ ኣስተዋፅኦ ቃልሲ ኮሚድያን ተመስገን ተወልደ ንዝገብሮ ዘሎ ሱታፌ ንሓርነታዊ ቃልሲ ንኣዳን ምስጋናን ከውሑ ዘሎም ተረእዩ እዩ ገና እውን ኣብ ምውሓዝ ከም ዝርከብ ኣየጠራጥርን እዩ ብኣንጻሩ ድማ ብተግባራት ድምፃዊ ካሕሳይ በርሀ ዝጓሃዩን ዝሓዘኑን ከምኡ ውን ውዲቱ ፈሊጦም ዝነዓቕዎ ኣለዉ ድምፃዊ ካሕሳይ በርሀ ኣብ ከተማ ኣዲስ ኣበባ ኮይኑ ብውሽጢ ውሽጢ ደጋፍን መሳርሒ ህግደፍን ምንባሩን ምዃኑን ፈለጥቱን መቕርቡን ዝምስክርዎ ጉዳይ እዩ እንተኾነ ከም ደላይ ለውጥን ፍትሕን ተመሲሉ ድማ ብዙሕ ዝዓይነቱ ድራማታት ከም ዝሰርሐን ዘስርሐን ዘይስሕትዎ ተዓዘብቲ ብርክት ዝበሉ እዮም ኣብዚ ሕጂ እዋን ድሃይ ካሕሳይ በርሀ ዝሰኣኑ ብፆቱን ከም ሰብ መጠን ብዛዕባኡ ክሓስቡን ክሻቐሉን ይረኣዩ እዮም ገሊኦም ድማ ናብ ኤርትራ ኣትዩ ኣብ ስርሒት ፈንቅል ኣባፅዕ ድሕሪ ምድራፉ ድሃይ ምስ ምጥፍኡ ብምትሓሓዝ ዝዝረቡ ነጥብታት ኣብ ሰለስተ ዝኽፈሉ እዮም ሓደ ካሕሳይ በርሀ ዋላ እኳ ኩርኩር ህግደፍን መሳርሒ ምልክል እንተኾነ ካብ ማእሰርትን ጭቆናን ናፅ ኣይኮነን ስለዚ እዚ ድሃዩ ኣጥፊእዎ ዘሎ ህግደፍ ኣሲሮሞ ክኾኑ ይኽእሉ እዮም ዝብሉ ዝርከብዎ ሓሳብ ክኸውን ከሎ እቲ ኻልኣይ ድማ ንህግደፍን ሽጠራታቶምን ከይፈለጥካ ንኻሕሳይ ኣሲሮሞ እዮም ምባል ኣይከኣልን እዩ ኮነ ኢሎም ድራማ ይሰርሑ ይህልው መእታን ሓሰው ትኸብሉና ስለዚ ንጊዜ ምፅባይ ይሓይሽ ዝብሉ ድማ ኣለዉ እቶም ገሊኦም ድማ ካሕሳይ ክንዲዚ ኣዋርሕ ኣብ ኤርትራ ኮፍ ክብል ኣይክእልን እዩ ወይ ከይወፅእ ኸልኪሎሞ ኣለዉ ወይ ድማ ስራሕቲ ሙዚቃ ይሰርሕ ኣሎ ማለት እዩ ዝብሉ እውን ይርከብዎ እዮም ብዝኾነ ካሕሳይ በርሀ ደጋፊ ኮይኑ እውን ብዘይ ጭብጥን መርትዖን ክእሰርን ክስወርን ከም ዝኽእል እቲ ሓበሬታ ብፆቱን መቕርቡን የረዲእ እዩ ሓለንጊ ሰውራ ነዊሕ እዩ ዝብል ኣባህላ ከም በዓል ካሕሳይ በርሀ ን33 ዓመታት ብእምነትን ብወለንቲኦምን ኣሳስዮምሉ እዮም ውፅኢት ምስሳዮም ድማ ኣብ ጭው ዝበለ ባርነትን ውርደትን
ተሳጢሖም ይርከብሉ ካልእ ስነ ጥበበኛ ድማ ዳዊት ሽላን ወይ ድማ ዳዊት ተክለ ሰንበት እዩ ዳዊት ኣብ ስነ ጥበብ ካብ ጊዜ ደርጊ ትሒዙ ዝነጥፍ ዘሎ እዩ ኣብ ጊዜ ደርጊ ምስኪነት ዝነጥፎ ዝነበረ ታሪኹ ብዓይኒ ህግደፋውያን ስለ ዘይድለ ናፅነት ረኺቡ ክዛረበሎም እውን ኣይረአይን እዩ ዳዊት ሽላን ኢሳያስ ኣፈወርቂ ሓሚሙ ከሎ ናብ ሆስፒታል ኢንኣየልን ሓይሊ ኣየርን ተመላሊሱ ስለ ዝረኣዮን ዝበፅሖን ይኹን ከም መቕርቡ መጠን ልዕሊ ዝኾነ ድምፃዊ ዕድል ዝተጓነፀፈ እዩ ዳዊት ንበዕሉ ነቲ ዝረኸቦ ዕድል ከመስግንን ኣፍልጦ ክህበሉን ይስማዕ እዩ ዳዊት ከምዞም በለካለኽዓካ ዝብሉ ዓይነት ሰብ ከምዘይኮነ ብዙሓት ይሰማምዑሉ እዮም ኣብ መንጎ ኤርትራን ኢትዮጵያን ሰላም ወሪዱ ኣብ ዝተባህለሉ እዋን ድሕሪ 18 ዓመታት ምስ ወላድኡ ኣቶ ተክለ ሰንበት ብኣካል ምረኻቡ ሓደ ዓብዪ ዜና ኮይኑ ምንባሩ ዝዝከር እዩ ዳዊት ካብቶም ናብ ኣዲስ ኣበባ ከም ድላዮም ዝመላለሱ ደገፍቲ ህግደፍ ሓደ እዩ ናቱ ድማ ምስ ኢሳያስ ኣፈወርቂ ዘለዎ ቅርበት እታ ዕድል ዕዝዝ ዝበለት ምዃና ትፍለጥ እያ እንተኾነ ዳዊት ከም ሰብ ናፅነት የብሉን ኣብ ባርነትን ውርደትን ከም ዝነብር ርዱእ እዩ ነዚ መርኣያ ትኸውን ኣጋጣሚ ድማ ሎሚ ቕነ ዝተፈጥረት ሕማቕ ኣጋጣሚ እያ ኣብዚ ዝሓለፈ ሒደት መዓልታት ብሓደጋ መኪና ህይወቶም ዝሰኣኑ ኣብ ከተማ ዓዲግራት ድማ ስነ ስርዓት ቅብሮም ዝተፈፀመ ወላዲኡ መፂኹ ቀብሮም ዘይተፍቅድ ናፅነት ብምህላዋ ሓዘኑ ኣብ ምውፃእ ክእግሞ ከም ዝኽእል ፈለጥቱን መተዓቢቱን ይሕብሩ ኣለዉ እስኪ ብዛዕባ ዳዊት ሽላን ቅሩብ ንድሕሪ ትከብለኩም ዳዊት ሽላን ኣብ ዓመተ 1997 ካሴት ኣብ ዝዘርግሓሉ እዋን ስሙን ህቡብነቱን ንሰማይ ተሰቒሉ ምንባሩ ተዘክሮ ትማል እዩ ገለ ካብተን ኣብታ ካሴት ዝርከባ ጥዑማት ተዘከርትን ዝኾና ደርፍታት ድማ ፅምዋዩ ዘለኽዎ ቦታ ፀድፊ ገደል ሃሩር ይሃልሃልታ እንሆ ደብዳቤ ሕጂ ይሰደልኪ ስእለይ እሞ እንታይ ልክዮ ይትረፍኪ ወዘተ ሰሚዕኺዶ ኣይጠዓመንን ብድሕሪኺ ሰኪሐ ጉድ ተረኺቡ ከም ከልቢ ነቢሐ ትብል እውን ፍልቲ ደርፊ እያ ብርሃነ ፍረ ሚካኤል ካፕሪ ድማ በዚ ደርፊ እዚ ንዳዊት ሽላን ከምዚ ኢሉ ይሕጭጨሉ ነበረ ኪድ ከም ከልቢ ዝነብሐ ይብሎ ነበረ ናብ ትካሉ ኣብ ዝመፀሉ እዋን እዚታትን እታ ኢሳያስ ኣፈወርቂ ጃኬቱ ኣውፅኡ ሸሊምዎ ንሱ ድማ ነታ ጃኬት ሸይጥዋ ኣብ ዕዳጋ ንሻርብ ክብል ኣውሪድዋ ዝብል ወረ ንዝንኡ ኣብ ጫፍ ጥርዚ ክበፅሕ ግደ ከም ዝገበረ ዝዝከር እዩ ብዝኾነ ብዛዕባ ዳዊት ሽላንን ክራሩን ኣብ ሙዚቃ ኤርትራ ዝገበሮ ገዚፍ ኣበርክቶ ሓደ መዓልቲ ክፅሕፈልኩም እየ ንሕጂ ግን ብምኽንያት መዓልቲ ናፅነት ገለ ክብል ክግደድ እየ ዳዊት ሽላን ኣብ መዓልቲ ናፅነት ደጋጊሞም ካብ ዝደርፉን ዝለሃዩን ሓደን ወሳንን ሰብ እዩ ግን እታ ስማዊት መዓልቲ ናፅነት ንህዝቢ ኣብ መሪር ባርነት ሸሚማ ኣብ ፅምብልን ዳንኬራን ጥራሕ ናፅነት ዝብል መቓልሕ ኣብ ዘጉስዕሉ ንሶም እውን ከም ህዝቦምን ከም ሃገሮምን ኣብ ጩ ዝበለ ባርነት ተሳጢሖም ስለ ዝርከቡ ወላዲኦም ሞይትዎም እኳ ንዓዶም ከይዶም ክቐብሩ ንቡር ያታን ባህልን ተኸልኪሎም ትውፊቶም ክገብሩ ንሪሞም ክረማረሙ ፍጹም ኣይከኣሉን እዮም እሞ መዓልቲ ናፅነት ናፅነት ዘይብላ ናፅነት ዘይተፍቅድን ክትከውን ዝገበረ ስርዓት ህግደፍ ኣብ ኮረሻ ስልጣን ተረይዑ ክሳዕ ዘሎ ህዝቢ ሓቀኛ ናፅነትን ትርጉም ሓርነትን ክጓናፀፍ ፍጹም ኣይክእልን እዩ ንዳዊት ሽላን ብሞት ወላዲኡ ምፅንናዕ ይምነየሉ ንኻሳይ በርሀ ድማ ናይ ብሓቂ ተኣሲሩ ተሎ ኣብ ፍርዲ ቐሪቡን ፍትሒ ክረክብን እምነየሉ ከም ልማዱን ከም ሕላገት ህግደፋውያን ኣብ ድራማን ዳኣላ እንተሎ ኸዓ ይኾኖ ክብሎ ይፈቱ ሓቀኛ ናፅነት ብንቕሓትን ፅንዓትን ክንጓናፀፍ መዓንጣና ሸጥ ነብል ቃልሲ ብርጌድ ንሓመዱ ብሱታፌ መላእ ህዝቢ ኤርትራ ንቕድሚት ክስጉም እእምንና ነልዕለሉ ዓወትን ኣሳልጦን ንኣባላት ብርጌድ ንሓመዱ እናተመነኹ ንስውእ ይብራህ ወዲ ወርቁን መሰልቱን ክብርን ዝኽርን መሃቡ ድማ ክቕፅልን ሕላገት ያታና ክንገብሮን እላቦ ይከኣሎ ሃይለ